ኣብ ኮንጎ ብራዛቪል ኣብ ዝካየድ ዘሎ መበል 11 ውድድር መላ ኣፍሪቃ ኣንጸባረቕ ዓወት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ ኣስመራእት ኣላ። ዮናታን ይዕብዮ ምስ ሰኣላይ ዮሃንስ መብራቱ ዝተገብረላ ኣቀባብላ ብዝምልከት ንዘዳለዎ ጸብጻብ ሊድያ ተክለማርያም ከተቕርበያ። ኮንጎ ብራዛቪል ኣብቲ እንግዶ ዘላ ውድድር ግጥማት መላእ ኣፍሪቃ ተዓዋቲት 2 ወርቅን ሓንቲ ብሩርን መዳልያታት ዝኾነት ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ወጋሕታ ኣስመራእት እያ። ኣብቲ ናይ ምቕባል ስነ ስርዓት ዝተረኽበ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ግጥማት መላእ ኣፍሪቃ ተመዝጊቡ ዘሎ ዓወት መቐፀልታ ናይቲ መንእስያት ስፖርተኛታትና ስም ሃገሮም ንምኹላእ ዘካይድዎ ዘለዉ ጻዕርን ዘዕግብ ውፅኢቱን ምዃኑ ብምምልካት እቶም ስፖርታውያን ኪኖ ዝተረኺቡ ዘሎ ዓወት ከቋምቱን ናብኡ ክበጽሑ ክጽዕሩን ትጽቢት ከም ዝግበረሎም ኣገንዚቦም። ነቲ ሃገራዊት ጋንታ ቅድድም ብሽክለታ ኤርትራ ጠርኒፉ ዝኸደ ምክትል ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኣቶ ተኽለ ዒሳቅ ብወገኑ ተቐዳደምቲ ዘመዝገበዎ ዓወት ህዝብን ሃገርን ንዘንበሩሎም እምነት ተገንዚቦም ብዘርኣይዎ ሓያል ኒሕ ከም ተዓወቱ ሓቢሮም። ኣብ ናይ ግዜ ውድድር ተሸለምቲ ወርቂ መዳልያ ዝኾኑ ሜሮን ተሾመን ሞሳና ደበሳይን ከምኡውን ኣብ ተመሳሳሊ ውድድር ተዓዋቲት ብሩር መዳልያ ዝኾነት ወሓዚት ኪዳነን ኤሪና ብዝሃቦ ሓበሬታ ኤርትራ ኣብ ቅድድም ብሽክለታ ካብ ግዜ ናብ ግዜ ብእተጥርዮ ዘላ ዝና ኣብቲ ውድድር ኣዝያ ተጠማቲት ትኸውን ከም ዘላ ብምጥቃስ ካብ ካልኦት ተቐዳደምቲ ንዝገጠሞም ሓያል ብድሆ ገጢሞም ስም ሃገሮም ብምብራኾም ዝተሰምዖም ክብሪ ገሊፆም። እዚ ተረኺቡ ዘሎ ዓወት ብጣዕሚ ጽቡቕ ዓወት ኮይኑ بزيادون مستزاقات أمنا نبشكلتا مدونغا يكون قلمنا زنبرة بمهناتس بزحنا قرينا كثيرنا مالتي وفتي مساعتنا وندرجة 4 معلت خون مستمن قدنا نبرس ترينا يسرحنا هجي مز 5 ريخا قلمناس بدعمي زي تتصبنا وندرجة نكونوا نخل تبعوتنا مزجبنا توددل 10 كيلومتر دعم حاصير نيرو ولا نزهنا نجر زي دالوا كمالتي شيخات زترر تري وددر مالتي تدارينا لنا 10 معلتي بأسلطنا توهبنا ترين كله بطرنف سرحنا لنا جدا كم نعوت كشورينا هنا خدنا مالتي بركس غيرنا نفسنا كل نفلط انيرنا بتزقات منا جن او خلنا حموشه معلت خيزوركا نصحنت معلت خيزوركا هما نيتاتونيها تن نعرب زنبر وددر نحموس انتن سايكل مصينا ناي مشت ترين غيرنا انا نصبحت اتينين مالت نتوددر اس كم زخم كونينا لا سيحسب كنير مالتي قدامي تقاليتن كوينا مدرك سقنا بحق تزحق سكان غير مالتي افتناي موداتا صوتاوين صبو بتعامل كنترول غيرنا وعلنا فرحانتي صوتاي جبرنا أقاتمي أفتني نيموراتها هنمسح خلنا مالتيو أنقوله تتبع حسن نمرة وراتها نيمورا أنقرن مسمت أفت وراتها فح خدم الكي إلا مالتيو تنايسن بس بكونوا عوتنا خيرنا زخنا دمتنا لنا عوسن كحقتنا بخير تقدمتي ሃገራዊት ጋንታ ቅድድም ብሽክለታ ኤርትራ ሜሮን ተሾመን ሞሳና ደበሳይን ጎባልል ናይ ግዜ ውድድር ግጥማት መላእ ኣፍሪቃ 2015 ክኾኑ ከለው ወሓዚት ኪዳነ ድማ ንሞሳና ሲዒባ ተዓዋቲት ብሩር መዳልያ ከም ዝኾነት ይፍለጥ። ኣብ ዞባ ማእከል ስሩዕ ኣገልግሎት ትምህርቲ 2015-16 መስከረም ብወግዒ ክጅመር ምዃኑ ኣብዚ ቅንያት እዚ ድማ መስርሕ ምዝገባ ምዕዳል ናውቲ ትምህርትን ምውዳብ መምህራንን ይካየድ ከም ዘሎ ሓላፊ ጨንፈር ሚኒስትሪ ትምህርቲ ናይቲ ዞባ መምህር በላይ ሃብተጋብር ሓቢሮም። ኣብዚ ጅመር ዘሎ ዓመተ ትምህርቲ ኣብ 7 ንኡሳን ዞባታት ዞባ ማእከል ኣብ 146 ናይ ቅድመ ትምህርቲ 102 ናይ መባእታ 42 ናይ ማእከላይን 26 ናይ ከላይን ደረጃ ኣብያተ ትምህርቲ ልዕሊ 165,000 ተምሃሮ ከእንግዳ ተፅቢት ከም ዘሎ ዝተቐሰ መምህር በላይ ወለዲ ንደቆም በኣጋ መዝጊቦም ናብ ትምህርቲ ክልእኩ ኣዘኻኺሮም። ኣብ ናይ ዝሓለፈ ዓመተ ትምህርቲ መልቀቂ ፈተና ሻሙናይ ክፍሊ 81 ሚታዊት ካብ ተምሃሮ ናይቲ ዞባ ክሓልፉ ከለው 7 ኣብያተ ትምህርቲ ሙሉእ ብምሉእ 21 ኣብያተ ትምህርቲ ልዕሊ 9 ሚታዊት 7 ኣብያተ ትምህርቲ ድማ ልዕሊ 80 ሚታዊት ከም ዘሕለፋ ብምሕባር ኣብዚ ዓመት እዚ ነዚ ውፅኢት ክብ ንምባል ዝያዳ ጻዕሪ ይካየድ ከም ዘሎ ኣብሪሆም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብራ ብመወዳእታ ኣብዚ እዋን እዚ ኣብቲ ዞባ ኣብ ኩሉ ደረጃታት ትምህርቲ ቦታ ሲኢኑ ዝምለስ ተምሃራይ ከም ዘየለ ብምግላጽ እቲ ጨንፈር ብቕዓት ትምህርቲ ንምምሕያሽ ኣብ እዋን ክረምቲ ንርእሰ መምህራንን ናይ ስነ መምህርናን ምሕደራን ስልጠናታት ምሃቡ ክስርሑ ምጽኑሓ ረድዮም። ኤርትራውያን ነበርቲ ከተማ ዊምፔግ ካናዳ ብልጽግቲ ኤርትራ ንምህናጽ ኣብዚ ሰላሰል ዘሎ ልምዓታውን ትሕተ ቅርጻውን መደባት ኣበርክቶም ከም ዘዕዝዙ
ልምዓት ብፅዕናት ኣብቲ ዝብል ቴማ ካብ 5 ክሳብ 7 መስከረም ኣብ ዘካየድዎ ፌስቲቫል ኣረጋጊጾም ኣብቲ ኣጋጣሚ ዝሕል ኩናትን ድሕሪኡ ዝተኸስተ ዓውሎማን ኣብ ልዕሊ ዓለምን ኤርትራን ዝኸትሎ ጽልዋን ሳዕቤናቱን ዝምልከት ሰፊሕ መብርሂ ክወሃብ እንከሎ ሳላ ስጡም ሓድነትን ህዝብን መንግስትን ኤርትራ ካብ ኩሉ ተጻቦታት እናመከተ ምምጹን ዝበርኽ ዓወት ድማ መደባት ሃገራዊ ምኽተ ብዝሓየለ ውዳበ ክቕጽል መዘኻኸሪ ቀሪቦም ኣብቲ ንሳልስ ዝተኻየደ መደብ ገስጋስ መደባት ልምዓት ኤርትራ ዘንጸባርቑ መደባት ባህላዊ ምርኢት ሃገራዊ ምግብን መስተን ከምኡውን ስፖርታዊ ውድድራት ክቐርቡ እንከለዉ ብመንእሰያት ከተማ ዊምፔግ ዝቐረበ ስነ ጥበባዊ መደባት ነቲ ምትኽኻብ ዝያዳ ድምቀት ከም ዝወስኸሉ ካብቲ ቦታ ዝበፅሐና ሓበሬታ ኣረዲዮም ህዝቢ ወፂኡ ዘሎ ሕጋጋትን መምርሒታትን ኣጠቃቅማ መሬት መሰረት ንትፈታቱ ከሰላስል ኣብ ማሕዳሪ ዞባ ድገ ኣቶ ሕመድ ኤላ ዓሊ ምስ ነበርቲ 10 መምሕዳራት ከባቢት ዞባ ኣብ ዝገበሮ ርክብ ኣዘኻኺሮም ኣቶ ሕመድ እቲ ተሓዲሱ ቀሪቡ ዘሎ ሕጋጋት ንመንበሪ ትካልን ሕርሻን ዝጠቅስ ኮይኑ ነበርቲ ንዑ ተኸቲሎም ክነጥፉን ነዊሕ ዓመታት ዘይተኸፍለ ግብሪ መንግስቲ ድማ ክኸፍሉ ፀዊዖም ኣካየዲ ስራሕ ናይቲ ንዞባ ኣቶ ሕንፃ ብወልዳብ ኣብ ዘቕረቦ ፀብጻብ ኣብቲ ንዞባ ኣብ 3000 ሄክታር 240 ጀራዲን ለሚዑ ከም ዘሎም ልዕሊ 30,000 ጥሪት ካብ ዝተፈላለዩ ሕማማት ንምውጋድ ክታባት ከም ዝወሰዳ ከምኡውን ኣስታት 6,000 ጥሪት ሕክምናዊ ኣገልግሎት ከም ዝረኸባ ኣብሪሆም ንዞባ ድገ 10 መምሕዳራት ከባቢ ዝጥርነፍ ኮይኑ 37,400 ነበርቲ ኣለዎም ኣብ ዞባ ዓንሰባ ሕማም ዓሶ ናብ ዝተሓተ ደረጃኡ ንምውራድ ዝካየድ ዘሎ ጻዕሪ ንኽዕወት ኣብ ምብራኽ ኣፍልጦ ሕብረተሰብ ዘተኮረ መደባት ክዛይድ ምዃኑ ነቲ ሕማም ንምቁፅጻር ኣብ ትካላት ጥዕና ዞባ ከረን ዝተኻየደ ንጥፈታት ንምግምጋም ኣብ ዝተቐንዐ ኣኼባ ተገሊጾም ኣብቲ ኣኼባ ምክልኻልን ምቁፅጻርን ዓሶ ዝነበረ ድኽመታትን ሕፅረታትን ተለልዮም ኣብ መጻኢ ንምእራሞም ብዕቱብ ክስራሕ ዝምድና ምምሕዳራትን ትካላት ጥዕናን ብምሕያል ድማ ናብ ህዝቢ ዝመሓላለፍ ሓበሬታ ኣድማዕ ንክኸውን ተራ ኣመሓደርቲ ክዓዝዝ ከም ዘድሊ ተሓቢሮም ሓላፊ ትካል ጥዕና ዞባ ከረን ነርስ ድራር ገብሩ ኣብ ዝሃቦ ሓበሬታ ሕማም ዓሶ ንምቁፅጻር 3 ስትራቴጂካውያን ውጥናት ብምድላው ይስራሕ ከም ዘሎ ብምምልካት ኣብዚ እዋን እዚ 95 ሚእታዊት ተሪዮ ናይቲ ሕማም ንምቁፅጻር ተበፂሑ ምህላው ኣብሪሆም ነርስ ድራር ኣስዒቡ ኣፍልጦ ህዝቢ ብምባል ኣብ ዓሳዊ ከባቢታት ዝነብር ህዝቢ ድማ ናምስያ ከም ዝጥቀም ምግባር ከምኡውን ጣንጡ ዝፋረየሉ ዕቋር ሞያትን ጎዳጉድን ምድፋንን ከባቢያዊ ፅሬት ምክያድን ገለ ካብ ዝተጠቕሙሎም ሜላታት ምዃኖም ኣነፂሮም ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምቁፅጻር ሕማም ዓሶ ኣቶ ኪሮስ ሰረቐ ብወገኑ ዓቕሚ ኣባላት ንምብራኽ በብእዋኑ ስልጠናታት ምሃብ ኣብ ዓድታት ወከልቲ ጥዕና ኣሰልጢንካ ዝሓመሙ ከም ዝፍወስ ምግባር ኣብ ዓሳዊ ቦታ ድማ ሓንቲ ኣደ ን10 ስድራ ቤታት ንምክትታል መራሕቲ ትካል ጉጅለ ጥዕና ቆይመን ምህላወን ገሊፆም ኣብ ዞባ ከረን ኣብ ዝሓለፈ ኣዋርሕ ናይ 2015 ኣስታት 40,000 ናምስያ ንህዝቢ ከም ተዓደለት ዝረኸበ ሓበሬታ ኣመልኪቶም